ዝርዝራት ዜና ዓመታዊ ፌስቲቫል ኤርትራውያን ነበርቲ ሕብራት መንግስታት ኣሜሪካ ብ11 ነሓሰ ኣብ ከተማ ሲያትል ብወግዒ ተኸፊቱ እዚ በኣምባሳደር ኤርትራ ኣብ ሪፐብሊክ ፈረንሳ ከምኡውን ቀዋሚት ወኪል ላብ ውድብ ስነ ፍልጠት ትምህርትን ባህልን ማለት ዩኔስኮ ወይዘሮ ሃና ስምዖን ዝተኸፍተ ሃገራዊ ምትእኻብ ብደረጃ ምላእ ሰሜን ኣሜሪካ ዝተወደበ ኮይኑ ክሳብ 13 ነሓሰ ከም ዝቕፅል ካብ ወደብቱ ዝበፅሓና ሓበሬታ ረድዮም ኣብዚ በዓይነቱ ናይ ፈለማ ዝኾነ ፌስቲቫል ንህፃናት እናምሃሩ ዝዘናግዑ መደባት ዝሓቆፈ ቁሸት ህፃናት ንኩሉ መድያዊ ተራን ኣበርክቶን ኤርትራዊት ጓል ኣንስተይቲ ዘንፀባርቕ ቁሸት ደቂ ኣንስትዮ ውድድራት ቁንጅናን ኣልባሳትን ባህላዊ መሰናዶታት ህዝባዊ ጓይላ ስፖርታዊ ንጥፈታት ከምኡውን ኤግዚቢሽን ይቐርብ ኣሎ ካብ ኤርትራ ዝኸደት ወናማት ገዳይምን መንእስያትን ድምፃውያን ዝሓዘት ጉጅለ ባህል ድማ ነዚ ፌስቲቫል ንምድማቕን ንተሳተፍትን ምዝንጋዕን ድሮ መደባታ ከም ዝጀመረት እቲ ዝበፅሓና ሓበሬታ ኣረዲኡ እዚ ከምዚ ኢሉ እንከሎ ኪዳን ወለዶታት ልምዓታዊ ሽርክነት ብዝብል መሪሕ ቴማ ኣብ ከተማ ሲያትል ክካየድ ዘቐነየ መበል 13 ዓመታዊ ዋዕላ ውዳቤታት ህግደፍ ኣብ ሕብራት መንግስታት ኣሜሪካ ተዛዚሙ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ካብ ኣስመራ ናብ ዋዕለኛታት ኣብ ዝለኣኾ መልእኽቲ ይውሃንኡ ገሊጹሎም ፈጻሚ ጉዳያት ኤምባሲ ኤርትራ ኣብ ሕብራት መንግስታት ኣሜሪካ ኣቶ ብርሃነ ገብረ ህይወት ድማ ኣብ ህሉው ኩነታት ሃገርን መድረኻዊ ተልእኾን ዘተኮረ ሰፊሕ መብርሂ ኣቕሪቡ ኣብዚ ካብ 9 ክሳብ 11 ነሓሰ ዝተኻየደ ሰፊሕ ስታፌ ዝተረጋገፀሉ ዋዕላ ኣብ ዝቐረበ ዓመታዊ ፀብጻብ ድሕሪ ዝተኻየደ ዘተ ውዳቤታት ህግደፍ ብምሕያልን ንጥፈታትን ብምውሃድን ሃገራዊ መደባት ምኽተን ልምዓትን ንምድንፋዕ ኣብ ዝሕግዙ መደባት ተዘትዩን ውጥን ስራሕ ዝሓዘ ደምዳሚ መግለፂ ወፅዩን ዋዕላ ሲያትል ተልእኮ ኤርትራዊ ሃገራውነት ዘጉልሐ ሓይሊ ውዳቤታትና ዘረጋገፀ ንወለዶታት ከም ሰንሰለታዊ ቀለቤት ዘተኣሳሰረ ዝበለ እቲ ደምዳም መግለፂ ሃገራዊ ድሕነት ክብሪ ሉላውነት ሃገርን ቁጠባዊ ሕውየትን ልዕሊ ዝኾነ ስራዕ ስለ ዝኾነ ነፍሲ ወከፍ ዜጋ ብሓፈሻ ውዳቤታት ህግደፍ ድማ ብፍላይ ናይ ቀዳምነታቶም ቀዳምነት ምስራዕ ብግቡእ ክሕብሕብዎን ብንቕሓት ክሰርሕሉን ኣዘኻኺሮም ኣብዚ በሃገራዊ ባይቶ ኤርትራውያን ኣሜሪካውያን ዝተወደበ ዓመታዊ ዋዕላ ወከልቲ ዝተፈላለያ ውዳቤታት ህግደፍ ኣብ ሕብራት መንግስታት ኣሜሪካን ካብ ካልኦት ሃገራት ዝመፁ ዕዱማትን ተሳቲፎሞ ጨንፈር ሚኒስትር ትምህርቲ ዞባ ማእከል ብልጫታቱ ብምድንፋዕ ድኻማቱ ንምውጋድ ከም ዝፅዕር ትማል 11 ነሓሰ ኣብ ዘካየዶ ገምጋም ገሊጹ ኣብቲ ሚኒስትር ትምህርቲ ኣቶ ሰመረ ርእሶም ዝተረኽበሉ ኣኼባ ሓላፍቲ ጨንፈር መምህር በላይ ሃብተጋብር ኣብ ዝሃቦ መብርሂ ኣብ ኣካደሚያዊ ዓመት 2016-2017 መጠን ምሕላፍ ብሓፈሻ 88.7 ሚእታዊት ከም ዝነበረ ብምጥቃስ ኣብ ካልኣይ ደረጃ ዝረአ መጠን ናብ ዝመፅእ ዓመተ ትምህርቲ ጠንቁ ተለልዩ ንምፍዋሱ ክስራሕ ኣተሓሳሲቡ ኣብ ዝቐረበ ፀብጻባት ኣብ ናይ ሎሚ ዓመት ናይ ካልኣይ ደረጃ መዛዝም ፈተና 75 ተምሃሮ ናይቲ ዞባ ምሉእ ነጥቢ ማለት 4 ከምፅኡ እንከለዉ ካብ ብሓፈሻ ዝተፈተኑ 5211 ነቶም 3182 ከም ዝሓለፉ እዚ ድማ ዝተባብዑ ውፅኢት ናይቲ ኣብያተ ትምህርቲ ብዓይነት ንምዕባል ዝካየድ ዘሎ ፃዕሪ ምዃኑ ተገሊፆም ብዘይካዝን ንጥፈታት ስፖርት ባህልን ጥዕናን ከምኡውን ወፍሪ ተምሃሮን ልምዓትን ካልኦት ኣካላትን ዝምልከት ፀብጻባት ቀሪቡን ብደቂቕ ተገምጊሞን ተሳተፍቲ ኣብ መወዳእታ ንዝበረኸ ውፅኢት ርክብ ተምሃሮ መምህራንን ወለድን ዝያዳ ክሕየል ክብሪ መምህርና ኣብ መንእስያትን ምስራፅ ክፀዓር ዝብሉን ካልኦትን ርእቶታት ኣቕሪቦም ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኣቶ ቃልኣብ ስፋስላሴ ዘስምዑ ቃል ደቂቕ መፅናዕትን ንኣካደሚያዊ ትምህርቲ ስለ ዝሓይሎን መስርሕ ምምሃርን ምስትምሃርን ዝዕንቅፁ ነገራት ተለልዮም ምእላዮም ብውህደት ክስራሕ ተላብዩ ብዝተፈላለየ ምክንያት ዕድል ትምህርቲ ዘይረኸቡ ካብ 9 ክሳብ 14 ዓመት ዝዕድሚዮም ቆልዑ ናብ ስሩዕ ትምህርቲ ብምስጋር ኣገልግሎት ትምህርቲ ከም ዝረኸቡ ንምግባር ብዝወፅእ ዓርዮም ማለት ኣርክቦም ዝተሰመየ መደብ መሰረት ኣብ ዝተፈላለዩ ከባቢታት ዝርከቡ ቆልዑ ተረባሕቲ ክኾኑ በቂዖም እዮም ኣብ ንዑ ዞባ ዓበስ ዝተኻየደ ኣኼባ ድማ ብቐንዱ ነዚ ንምግምጋም ዝዓለመ እዩ ነይሩ ንፀብጻብ ወኪል ኤሪና ዑመር መሓመድ እድሪስ ካሊድ መሓመድ ብርሃን ከቕርቦ እዩ ኣብ ንዑ ዞባ ኣፍዓበት ብዓርዮም ዝፍለጥ ኣብ ግቡእ ዕድሚኦም ትምህርቲ ንዘይጀመሩ ቆልዑ ዝወሃብ መደብ ጽቡቕ ውፅኢት ከም ዘመዝገበ ብ9 ነሓሰ ኣብ ከተማ ኣፍዓበት ኣብ ዝተኻየደ ኣኼባ ተገሊጹ
ኣብቲ ሓለፍቲ ትምህርትን ኣመሓደርትን ውዞባታት ኣፍዓበት ናቕፋ ቅሮራ ኣዶብሓ ሽዕብን ጊንዳዕን ዝተሳተፍዎ ኣኼባ እቲ ኣብ 2005 ዝተኣታተወ መደብ ነቶም ብዝተፈላለየ ምክንያት ዕድል ትምህርቲ ዘይረኸቡ ካብ 9 ክሳብ 14 ዓመት ዝዕድሚኦም ቆልዑ ኣብ ፍሉይ መምሃር ነቑጣታት ብምምሃር ናብ ስሩዕ ትምህርትን ምስግጋሮም ዝዓለመ ምዃኑን ኣተባብዓ ፍረ ከም ዝተረኽቦን ተሓቢሮም ኣብ ዞባ ሰሜናዊ ቀይሕ ባሕሪ ሓላፊ መደብ ትምህርትን ዓበይቲ ኣቶ መሐመድ ዑስማን ኣብ ዘቐረቦ ጸብጻብ ኣብቲ ዞባ 35 ነቑጣታት መደብ ዓርዮም ከም ዘለዋ 16 ካብዚኣተን ድማ ኣብ ንዞባ ዓበት ከም ዝርከባ ብምጥቃስ ተሳታፍነት ደቂ ኣንስትዮ 50 ሚእታዊት ምዃኑ ሓቢሮም ኣብ ዝሓለፈ 10 ዓመታት ካብቶም ዝተመዝገቡ ልዕሊ 17000 ቆልዑ እቶም ልዕሊ 12000 ትምህርቶም ከም ዝዛዘሙ ብዘይካዚ 8 ነቑጣታት ናብ ስሩዕ ኣብያተ ትምህርቲ ከም ዝተሰጋገራ ብምብራህ ብዙሓት ካብዚኣቶም ናብ ላዕለዋይ ትምህርቲ ከም ዝተጸንበሩ ኣረዲኦም ኣብ ሚኒስትሪ ትምህርቲ ሓላፊ ትምህርትን ዓበይቲ ኣቶ ትካቡ ኣይሙት ብግዲኡ ዘይተበጽሐ ከባቢታት ንምብጻሕ ጻዕርታት ክካየድ ምዃኑ ኣነጺሮም ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሽድ መሐመድ ዑስማንን ኣመሓዳሪ ዞባ ፍዓበት ኣቶ ኣሕመድ መሐመድ ኑር ረጀብን ድማ እቲ መደብ ክዕወት ዝኽኣለ ሳላት ጻዕሪ መምህራን ተሳታፍነት ህዝቢ ምምሕዳርን ካልኦት ኣካላትን ምዃኑ ጠቒሶም ብዝለዓለ ክድፈኣሉ ጸዊዖም ብኸል ወገን ኣብ ዞባ ሰሜናዊ ቀይሕ ባሕሪ ብሓፈሻ ኣብ ዞባ ኣፍዓበት ድማ ብፍላይ መደብ ምሸታዊ ትምህርትን ምጥፋእ ማሃይምነትን ጽቡቕ ከም ዝተሰጎመ ተሓቢሮም እዚ ከምዚ ኢሉ እንከሎ ኣብ ዞባታት ኣፍዓበት ናቕፋ ኣዶብሓ ቅሮራ ሽዕብን ጊንዳዕን ዝተወከሉ ተቆጻጸርቲ መምህራን ርእሰ መምህራንን መምህራንን ዝተሳተፍዎ ንብቕዓት ትምህርቲ ዝምልከት ዓውደ ዘተ ኣብ ኣፍዓበት ተኻይዱ ኣብቲ ዓውደ ዘተ ኣገዳስነት ንባብ ኣብ ምዕባለ ተምሃሮ ምስልጣንን ምክትታልን ብቕዓት መምህራን ከምኡውን ምምዕባል ክለባት ብሰፊሑ ተዘቲሎም ወከልቲ ህዝብን ኣባላት ሃማዴን ዞባ ደቂ ኣምሓረ ኣብ ሞከስ ሆስፒታል መንደፈራት ተዓቂበን ዝልያ ዘለዋ ግዳያት ፊስቱላ ብምብጻሕ ሓገዝ ኣበርኪቶምለን ዑደተኛታት ካብ ህዝቢ ዝተኣከበ 29000 ናቕፋ ዝተገዝአ ኣብ ዕለታዊ ህይወተን ዘድልየን ንብረት ኣረኪቦም ዳይሬክተር ሞከስ ሆስፒታል መንደፈራ ዶክተር ኣማኑኤል ምሕረታ በቲ ሓገዝ ኣብ መንፈስ ናይተን ዜጋታት ዓብ ጽልዋ ከም ዘለዎ ብምጥቃስ እቶም ዜጋታት ንዝወሰድዎ ተበግሶ ሞጊሶም ኣብ ሞከስ ሆስፒታል መንደፈራ ተዓቂበን ዝልያ ግዳያት ፊስቱላ ጎድኒ ጎኒ ዝግበረለን ሕክምና መባእታዊ ስልጠናታት ስንጀርን ስነ ጽባቐ ጸጉሪ ርእስን ከምኡውን መደብ ምጥፋእ ማሃይምነት ይቐስማ ዝኸልኩም ተዓዘብቲ ዝቕጽል ዜና ውጻዩ ደጊምና ንምክትታል ዜና ውጻይ ብ11 ነሓሰ ኣብ ግብጽ ብዘጋጠመ ሓደጋ ምግጫው ክልተ ባቡራት ምድሪ ብውሕዱ 43 ሰባት ከም ዝሞቱ ተቃሊሖም በቲ ኣብ ከተማ ኣሌክሳንድሪያ ዘጋጠመ ሓደጋ ሓያሎ ሁስያ ዝርከቦም ልዕሊ 130 ሰባት ቆሲሎም ስለ ዘለዉ ቁጽሪ ሙታት ክውስኽ ከም ዝኽእል ሰብ መዚ ጥዕና ግብጽ ኣሚቶም እቲ ሓደጋ ውሽጢ ዝሓለፉ 5 ዓመታት ኣብቲ ሃገር ካብ ዘጋጠሙ ተመሳሰልቲ ሓደጋታት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ገሊጾም ጠንቅቲ ሓደጋ ዛጊት ከም ዘይተነጸረ ንፍላጡ ድማ ምርመራ ይካየድ ከም ዘሎ ሰብ መዚ መጓዓዝያ ግብጽ ሓቢሮም ኣብ 2013 ኣብ ደቡባዊ ሸነኽ ከተማ ካይሮ ብዘጋጠመ ሓደጋ ምግጫው ባቡርን መኪናን ብውሕዱ 27 ሰባት ከም ዝሞቱ ይግለጽ ሰራዊት ሶርያ ኣንጻር ግብረ ሽበራዊ ጉጅለ ዳዕሽ ብዘካየድ ዘሎ ወታደራዊ ወፍሪ ሰፊሕ ከባቢታት ከም ተቆጻጽር ሓቢሮ ሰራዊት ልዕሊ 30 ኪሎ ሜትር ስፍሓቱ ከባቢ ብምንዛዕ ንፈለማ ግዜ ኣብ ዶባት ዮርዳኖስ ከም ዝበጽሕ ኣፍሊጦ እዚ ከምዚ ኢሉ እንከሎ ሰራዊት ሶርያ ኣብ ትሕቲ ዳዕሽ ዝጸንሐት ኣውራጃ ሕሙስ ከም ተቆጻጽራውን ገሊጹ ኣሎ ሰራዊት ሶርያ ዝሓለፈ ዓመት ንቐንዲ መዋፈሪት ዳዕሽ ዝነበረ ስትራቴጂካዊት ከተማ ሓለብ ድሕሪ ምቁጻሩ እቲ ጉጅለ እናተዳኸመ ምምጽኡ ጸብጻባት ይረድኡ ምስፍሕፋሕ ዳዕሽ ስጋት ዝፈጠረሉ መንግስቲ ሊባኖስ ኣድላይ እንተኮይኑ ገዚፍ ሰራዊት ከኽትት ምዃኑ ገሊጹ ኣሎ روسيا محدار بريزيدنت ترامب نيكوليساو مدبات أمساميسو لعلي إيران كتصدقوا وتيم زلو إجدا توايما بريزيدنت ترامب إيران نيكوليساو مدبات أملكيتو أب 2015 نسبة حسمع تخبر كم زي الله بمجلات أب لعليا بيناو إجدا تصدق الشباشر كم زلو تبصابات يردوم يغنبر إيران نتسمع أخبيرات بقعس كم زلاز قالتها منستر قدات وزارة روسيا سيرجي لافروف أب لعليا خصوصا زخل سقمتنا السمع كم فراس كم زغطار أرديوم لافروف وسيخو قبل إيران كوسا زخيل بين أوسقمتي أمريكا خبيت سعبينات كله خمس زخيل أتنك يقولوا أمريكا قبل روسيا دحر زتقطو حدش إجدا لعلي شوعة ميتا أبتهاجر زنتفوز نبرو دبلوماسية تاتان سرعتنية تاتان كم تباررو أيرسعن بريزيدنت إيران حسن روحاني هاجرو بأمريكا كوسا زخيل نا إجدا سقمتي ملسا جبر المهاب تدالي خمس الله حبير الله
ኣብ ደቡብ ምብራቕ ኤውሮጳ ተኸሲቱ ዘሎ ብርቱዕ ሙቐት ማሕበራዊ ቁጠባዊ ጸገማት ፈጢሩ ኣብቲ ከባቢ መጠን ሙቐት ልዕሊ 4 ዲግሪ ሴንቲግሬድ በፂሑ ከም ዘሎ ዘመልከቱ ጸብጻባት ብሰንኩ ሓያሉ ንጥፈታት ከም ተዓናቐፉ ኣረድዮም እዚ ከምዚ ኢሉ እንከሎ እዚ ሉሲፈር ተሰሚሩ ዘሎ ዘይንቡር ሙቐት ኣብ ዝቕፅል መዓልትታት ክውስኽ ከም ዝኽእል ዝኣመቱ ክኢላታት ሜትሮሎጂ ተወሳኺ ክሳራታት ከይስዕብ ስጋኣቶም ገሊፆም ኣለዉ በዚ ዝተሻቕላ ሰርቢያ ትርከበን ሓያሎ ሃገራት ተኸባቢ ክስዕብ ንዝኽእል ሓደጋታት ባርዕ ንምክታእ ምድላዋት ይገብራ ከም ዘለዋ ናይ ቀረባ ተዓዘብቲ ይረድኡ ኣብዚ ዓመት እዚ ኣብ መላእ ዓለም ብሓፈሻ ኣብ ኣህጉር ኤውሮጳ ድማ ብፍላይ ክሊማዊ ለውጢ ዝጠንቁ ልዑል ሙቐት ክምዝገብ ከም ዝኽእል ክኢላታት ምሕባሮም ይግለጽ ኣብ መንጎ ካምቦድያን ላኦስን ዘሎ ድባዊ ምትፍናን ንዓረገ ከም ዝመፀ ተቃሊሑ እዚ ዝተገልጸ ክልቲአን ሃገራት ናብቲ ዘከራኸረን ደቡብ ሰራዊትን ኣፅዋርን የኽትታ ከም ዘለዋ ድሕሪ ምቅልሑ እዩ እተን ሃገራት በቲ ጉዳይ ንሓድሕደን ይወቃቐሳ ብምህላወን እቲ ምፍሕፋሕ ኣብ ግጭት ከየምርሕ ነቲ ኩነታት ብቐረባ ዝከታተሉ ወገናት ስጋኣቶም ይገልጹ ኣብ 2011 በቲ ጉዳይ ብዝተወልዐ ግጭት ብውሕዱ 28 ሰባት ከም ተቐትሉ ናይ ሽዑ ጸብጻባት ይረድኡ ነቲ ደባዊ ምትፍናን ብሰላም ንምዕራፍ ዝተኻየደ ፃዕርታት ከም ዘይተዓወተ እዩ ዝግለጽ እስራኤል ኣብ ወሽመጥ ጋዛ ትፈጥሮ ዘላ ኩሉ መድያዊ ጸገማት ካብቲ ኣብ ምዕራባዊ ግማግም ትፍጽሞ ዘላ ግብናት ኣናኢስካ ዝርአ ከም ዘይኮነ ውድብ ሕብረት ሃገራት ወቒሶም ሃገር ናብቲ ወሽመጥ ንዘእቱ መስመራት መጓዓዝያ ምድሪ ምዕፃዋ ኣስታት 2 ሚልዮን ነበርቲ ብሕፅረት መሰረታውያን ጠልባት ህይወት ብሓፈሻ መሳለጥታት ጥዕናን ኤሌክትሪክን ድማ ብፍላይ ተጸጊሞም ከም ዘለዉ ሕብረት ኣረድዮም እቶም ነበርቲ ተጸበይቲ ረድኤት ምዃኖም ከይኣክል ረድኤት ከይበፅሖም ምክልካሉ ነቲ ጸገም መሊሱ ኣጋዲድዎ ኣሎ ማሕበረሰብ ዓለም እስራኤል ነቲ መስመር ክትከፍቶ ፀቕጢ ክገብር ዝፅውዑ ናይ ቀረባ ተዓዘብቲ ሰብኣዊ ቅልውላው ከይስዕብ ኣጠንቂቖም ኣለዉ እስራኤል ነቲ መስመር ካብ 2007 ኣትሒዛ ዓፅያቱ ከም ዘላ ጸብጻባት የረድኡ ኣብ ኣውስትራልያ ብዙሕ ዝውንኑ ዕምባባታት ባሕሪ ማለት ኮራል ብደረጃ ዓለም በቀዳማይ ደረጃ ዝስራዕ ማያዊ ኣካል ብሰንኪ ቅልጡፍ ክሊማዊ ለውጢ ባህርያዊ ትሕዝትኡ እናንቆልቆለ ከም ዝመፀ ጸብጻባት ኣመልኪቶም መሰረቶም ጸብጻባት ዕምባባታት ናይ ባሕሪ ብ2016 ከምኡውን 2017 ብ50 ሚእታዊት ከም ዝጎደለ ከም ሳዕቤኑ ድማ ትሪዙማዊ ሰሓብነቱ ብኣሉታ ከም ተጽዕሎ ተፈሊጡ እዚ ከምዚ ኢሉ እንከሎ ኣውስትራልያ ነቲ ተፈጥራዊ ጸጋ ዝጥቀስ ተገዳስነት ከም ዘይገበረትሉ ዝወቀስ ውድብ ዩኔስኮ ኣብ ዝሓለፈ ወርሒ ሰነ ካብ መዝገቡ ከም ዘውፅኦ ኣፍሊጡ በቲ ውሳኔ ዝተሻቐለ መንግስቲ ኣውስትራልያ ክሊማዊ ለውጢ ዝፃወሩ ዕምባባታት ንምፍራይ መጽናዕቲ ክካየድ ምዃኑ ይገልጽ ኣሎ እዚ ኣብ ከባቢ ኩዊንስላንድ ዝርከብ ልዕሊ 340,000 ተርቢዒት ኪሎ ሜትር ስፍሓት ዘለዎ ማያዊ ኣካል ብዘይካ ዕምባባታት ባሕሪ ንበጻሕቲ ዝስሕብ ልዕሊ 900 ደሴታት ከም ዘለውዎ እውን ይግለጽ መንቆልቋል ናይቲ ባህርያዊ ጸጋታት ኣብ ልዕሊ ጽላት ቱሪዝም ኣውስትራልያ ቁጠባዊ ክሳራ የውርድ ከም ዘሎ ጸብጻባት ኣመልኪቶም ኣብዚ ሳልስቲ እዚ ኣብ ማእኸላይ ሸነኽ ፖርቱጋል ዝተኸስተን ገና ዝቕጽል ዘሎን ሓደጋ ባርዕ ጫካ ኣብ ኣከባቢ ክሳራ ውሪዱ በቲ ሓደጋ ሰፊሕ ጫካታት ክህሞኽ እንከሎ ብርክት ዝበለ ዓድታት ከም ተመዛበላ ሰበስልጣን ሃገር ሓቢሮም ነቲ ሓደጋ ብትሕቲ ቁፅር ንምእታው ዝካየድ ዘሎ ፃዕሪ ዛጊት ክዕወት ብዘይምኽኣሉ መንግስቲ ፖርቱጋል ሓገዝ እስጳኛ ከም ዝሓተተ ድሮውን ኣሃዱታት ምጥፋእቲ ሓዊ እስጳኛ ኣትዮም ምህላዎም ተገሊፆም እቲ ባርዕ መቐፀልታ ናይቲ ኣብቲ ሃገር ክኽሰት ዝፀንሐ ብርቱዕ ሙቐት ዝጠንቁ ተመሳሰልቲ ሓደጋታት ክኸውን ከም ዝኽእል ተኣሚቱ ኣሎ ዝሓለፈ ወርሒ ኣብ ፖርቱጋልን እስጳኛን ብርቱዕ ሙቐት ዝጠንቁ ሓያል ባርዕ ጫካ ተኸሲቱ ምንባሩ ኣይርሳዕን